ሚኒስትር ወጻኢ ጉዳያት ኢትዮጵያ ጊደወን ጢሞቴዎስ ኤርትራ ኣብ ቀርኒ ኣፍሪቃ ዘይምርግጋእ ካብ ዘስዕብ ነጥፈታት ክትቁጠብ ከምኡውን ምዘባዊ ሰላምን ውህደትን ዝሳነ ሃናፂ መንገዲ ክትክተል ከደፋፍእዋ ንማሕበረሰብ ዓለም ጻውዒት ኣቕሪቡ። እቲ ሚኒስተር ሆረን ሪቪውን ዩኒቨርሲቲ ኣዲስ ኣበባን ብሓባር ኣብ ዘዳለውዎ መድረኽ ንመንግስቲ ኤርትራ ካብቲ ኣብ ልዕሊ ኢትዮጵያን እቲ ዞባን ዝኽተሎ ዘሎ ጉጉይ ፖሊሲ ከውፅዎ ናብ ብርሁን ምትሕብባርን ዘለዎ መጻኢ ዝዓለመ ንኣሽቱ ጭቡጥ ስጉምታት ክውሰድ ከተባብዕዎ ንማሕበረሰብ ዓለም ጻውዒ ቀዳምነታት ፖሊሲ ጉዳያት ወጻኢ ኢትዮጵያ ዘርዘረ እቲ ሚኒስተር ሃገሩ ሰላም ምርግጋእን ዞባዊ ምትሕግጋዝን ንምድንፋዕ ወፈይቲ ምዃና እውን ገሊጹ። ኢትዮጵያ ኣብ ሓበራዊ ልምዓታዊ ዓቕምን ሓበራዊ ዕጫ ህዝብታት ቀርኒ ኣፍሪቃን ዝተሰረተ ራእይ ዞባዊ ቆጠባዊ ውህደት ከም ዘለዋ ብምግላጽ ድማ ኣብ መንጎ ጎረባብቲ ሃገራት ዝግበር ዘተን ሓድሕዳዊ ምርድዳእን ሓበራዊ ብድሆታትን ንምፍታሕ ውሑስ ዕብየት ንምስጓምን እምብዛ ኣገዳሲ ምዃኑ ኣስሚሩሉ። ኣብቲ መድረኽ ኣባላት ማሕበረሰብ ዓለም በርጌሳዊ ማሕበራት መራኸቢ ብዙሓንን ዝተረኽቡ ኮይኖም ፖሊሲ ጉዳያት ወጻኢ ኢትዮጵያ ኣብ ህልው ምዕባለታት ቀርኒ ኣፍሪቃ ብፍላይ ከዓ ኣብ መንጎ ኤርትራን ኢትዮጵያን ዘሎ ኩነታት ንምርኣይን ንምዝታይን ምዃኑ ኣብ ናይ ፌስቡክ ገጽ ናይቲ ሚኒስትሪ ዝወፅእ ሓበሬታ የረድእ። ሚኒስተር ጊደወን ጢሞቴዎስ ኢትዮጵያ ምስ ኤርትራ ዘለዋ ዝምድና ብምጥቃስ ዋላ እኳ ኣብ ልዕሊ ልኡላውነትን ግዝኣታዊ ሓድነትን ከቢድ ምትኹታኽን ግህሰትን እንተተፈጸመ ኢትዮጵያ ልዑል ነብሰ ግትኣት ከም ዘካየደት ይሓቢሩ። ኢትዮጵያ ዘርኣየተሉ ምእንቲ ሰላም ክትብል ዝወሰደቶ ሕርያ ምዃኑ እውን ገሊጹ። እንተኾነ እቲ ነብሰ ምግታእ ቀጻልን ብዘይ ቅድመ ኩነትን ክውሰድ ከም ዘይክእል ብምጥንቃቕ ናብ ኤርትራ ዝቐንዐ ምፍራሕ ዝመስል መግለጺ ሂቡ። እቲ ምትኹታኽን ግህሰትን ዝበሎ ዝርዝር ዘይሃበሎ እቲ ሚኒስተር ብ2 ጥቅምቲ 2025 ናብ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉቴረስ ኣብ ጸሓፈ ደብዳቤ ኣብ ዝሓለፈ ኣዋርሕ ኣብ መንጎ መንግስቲ ኤርትራን ኣኽራሪ ውድብ ሕወሓትን ዘሎ ምሕዝነት እናነጸረ ወፂኡ ኣሎ ብምባል እውን ክልቲኦም ወገናት ነቶም ንኸም በዓል ፋኖ ዝኣመሰሉ ዕጡቓት ጉጅለታት ብገንዘብን ብውዳብን ይሕግዙ ኣለዉ ክብል እውን ንኤርትራን ሕወሓትን ከሲሱሎ። እቲ ሚኒስተር ቀጺሉ ወተሃደራውያን ኣዘዝቲ ሰራዊት ሕወሓት ኣብቲ ኣብ ወልድያ ዝተኻየደ መጥቃዕቲ ኣብ ራያን ወልቃይትን ኣብ ዝተፈጥረ ናዕቢ ብቐጥታ ከም ዝተሳተፉ እውን ገሊጹ። ብዛዕባ ኣፍደገ ባሕሪ ኣመልኪቱ ድማ ሚኒስተር ወጻኢ ጉዳያት ኢትዮጵያ ጊደወን ጢሞቴዎስ ኢትዮጵያ ኣፍደገ ባሕሪ ከም ዘድልያ ብምጥቃስ ንልዕሊ 130 ሚልዮን ህዝቢ ናብርኡ ክመርሕ ዘኽእሎ ንጡፍ ቆጠባ ኣፍደገ ባሕሪ ክወሓሰሉ የድልዮ። ብዘየተኣማምንን ውሑስን ኣፍደገ ባሕሪ ኢትዮጵያ ቀጻሊ ምዕባለኣ ዘረጋግጽ ቆጠባዊ ምዕባለ ከተረጋግጽ ክእልኛ ብምባል እውን ኣፍደገ ባሕሪ ንኢትዮጵያ ናይ ህላዊ ሕቶ ይክብል ሕጂ እውን ኣስሚሩሎ። ከም ዝፍለጥ ምስ ኣፍደገ ባሕሪ ብዝተሓዝ መግለጺታት ኢትዮጵያ ካብ ተጠቃምነት ናብ ዋንነት ካብኡ ሓሊፉ እውን ወተሃደራዊ ህላወ ክሳብ ምውሓስ ዝብል ክዓብይ ይረአ ኣብ ዘለወሉ ግዜ ምስ ኤርትራ ከቢድ ዲፕሎማስያዊ ክርክር ይፈጢሩ ዘሎ። ብፍላይ ኣብ ዝቐረበ መዓልትታት ካብ ወተሃደራውያን ኣዘዝትን ዲፕሎማሰኛታትን ኢትዮጵያ ዝወፅእ ዘሎ ቃላት ነቲ ብኢትዮጵያ ዝቐርብ ናይ ባሕሪ ሕቶ ናብ ቁልዕ ናይ ዋንነት ሕቶን ሙጉትን ኣስጊርዎ ዘሎ። ብሰንኪ እዚ ድማ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ዲፕሎማስያዊ ወጥሪ ናብ ዝኸፍአ ምትፍናን ዓሪጎ ኣብ ዘለወሉ ግዜ ክልቲአን ሃገራት ናብ ኩናት ከየምርሓዩ ስግኣት ሓዲሩ ዘሎ። ሕብረት መንግስታት ኣሜሪካ ንሓይልታት ቁልጡፍ ደገፍ መን ይድግፎም ከም ዘሎ ከም ትፈልጥን እዚ ደጋፍ ድማ ከቋረጽ ኣለዎን ክትብል ገሊጻ። ኣሜሪካ ነዚ መግለጺ ኣውፅያ ዘላ ሚኒስተር ጉዳያት ወጻኢያ ማርኮ ሩቢዮ ንኩነታት ሱዳን ኣመልኪቱ ድሕሪ ኣኼባ ሚኒስተራት ወጻኢ ጉጅለ 7 ኣብ ዝሃቦም መግለጺ እዩ። ኣብ ካናዳ ኣብ ዝተኻየደ ኣኼባ ሚኒስተራት ወጻኢ ጉጅለ 7 ድሕሪ ምዛሙ ሚኒስተር ወጻኢ ጉዳያት ኣሜሪካ ማርኮ ሩቢዮ ኣብ ዝሃቦ መግለጺ ሓይልታት ቁልጡፍ ደገፍ ስርዓታዊ ዝኾነ በደላት ፈጺሙ ቅትለት፣ ዓመጽ፣ ጾታዊ ጎነጽ እውን ፈጺሙ ኣብ ልዕሊ ሲቪላውያን ድማ ከቢድ ግህሰት ፈጺሙ ድሕሪ ምባል ነቲ ጉጅለ ኣጽዋር ዝህቦ ዘሎ ኣካል መን ምዃኑ ከም ዝፈልጥዎ እዚ ድማ ክቋረጽ ኣለዎ ክብል ተዛሪቡ። ከም ዝፍለጥ ሱዳን ንሓይልታት ቁልጡፍ ደገፍ ሕብራት ኢማራት ዓረብ ኣጽዋራት ትህቦ ኣላ ብምባል እትኸሰስ ኮይና ሕብራት ኢማራት ዓረብ ግን ነዚ ክሲ ወትሩ ምስ ነጸገተያ። ሓይልታት ቁልጡፍ ደገፍን ሰራዊት ሱዳንን ኣብ ሚያዝያ 2023 ውግእ ካብ ዝጀመሩ ንድሓር ኣብ ሱዳን ኣስታት 150,000 ህዝቢ ህይወቱ ሰኣነ ኮይኑ ካልእ በሽሓት ዝቁጸር ኣደዳ ፎኪስን ከቢድን መጉዳእቲ ኮይኑ 12 ሚልዮን ህዝቢ ድማ ካብ መረበቱ ተመዛቢሉ እዩ። እዚ ሕጂ ማርኮ ሩቢዮ ሂብዎ ዘሎ መግለጺ ከዓ ኣሜሪካ ንመጀመርታ እዋን ኣብ ልዕሊ ሓይልታት ቁልጡፍ ደገፍ ዘተኮረ ከቢድ ዝሃበቶም መግለጺ ኮይኑ ኣብ ልዕሊ ሓይልታት ቁልጡፍ ደገፍ ግን ኣሜሪካ እንታይ ዓይነት ስጉምቲ ክትወስድ ምዃና ዝፍለጥ ነገር የለን። ከም ዝከር ሓይልታት ቁልጡፍ ደገፍ ነታ ን18 ኣዋርሕ ኣኽቢብዋ ዝነበረ ከተማ ኣልፋሽር ኣብ ዝተቆጻጸረሉ ግዜ ሓይልታቱ ኣብ ልዕሊ ህዝቢ ከቢድ በደላ
በደላት ፈጺሞም እዮም እቲ ብቪድዮ بعلم ወታደራት ሓይልታት ቁልጥፍ ደገፍ ዝቀድሕዎ በደላት ከዓ ቅትለት ብርክት ዝበሉ ሲቪላውያን ዝርከቦ ምስገበናት ኩናት ዝቁፀር ሰፊሕ በደላት እዩ ነይሩ حالتات قلت في دقف الفاشر دحر مقوص ارم دحر استفصم بدلات اب قال كفالتا ختما كاب ساتلايت كي ترفه اب غودنا بزح دم زرئه زنبرو خوينو امريكا حجين تستفصم بدلات افلطو دحر مهاب نحالتات قلت في دقف اصور زهبو زلو من مخانن فلطينا ازي كقوارص አለው በመባል نحالتات قلت في دقف اصور زهبو زلو አካል بشم كي طقسات اصور ናብ حالتات قلت في دقف كقوارص አውዒት اغريبا زلا ኤርትራ ነጥብ ተደጋጋሚ በዛዕባ አፍ ደገብ حرب በዝመልከት መግለጽታት ዝህብ ዘሎ ኢትዮጵያ ዝመርሕ ዘሎ ሰልፍ ብልጽግና ርእሰ መከላኸል ምስምስ ገይሩ ኣብ ናይ ውግዕ ዕላሙ ክቅጽል ይዳሎ ምህላው ይፈክር ኣሎ በመባል ነትባጫ ደበለ ዝሃቦ መግለጽታት ኮምድማ ሰልፍ ብልጽግና ዝህቦ ዘሎ መግለጽ አመልኪታ ገብረ መጽሂባ ኣብቲ መንገዲ ጋዜጣ ሓዳስ ኤርትራ ዝወፀ ምስምስ ውግዕ ንምሕያል ዝተማሃዙ ሓሶታት ጀነራል ባጫ ብዝብል አርእስቲ ዝተዘርግሐ ጽሑፍ ሰልፍ ብልጽግና መሰላፍ ደገብ حري انت تخايلو بلزب انت زي كوين دما بوتهدراو حيلي كنرغاغص انا يبل ابزلو لغزي زني امسلو سلفينا استات كلت عامتات زاكل نغاريت كتت كهرم كم صنح بمغلاص ابزقنيات زدما قداي نايتا ابزوبا زراغي سلام زخونت ኤርትራ مخون እናጋወሐ ርእሰ መከላኸል ምስምስ ገይሩ ኣብትናይ ወግዕ ዕላሙ ክቅጽል ይዳሉ ምህላው ይፍክር አለ ኢላ ኤርትራ ኣብ ግብረ መልሳ ቀጽላ እዚ ናይ ኣምሰሉ ፖለቲካዊ ሰልፊ በቃልዕ ወራር መሰል አፍ ደገ ባሕር ንምርካብ ክገብሮ ጽንሕ ጻውዒታት ማሕበረሰብ ዓለም በዘይ ውልውል ተቀባልነት በመስአኑ ኣብዝቕንያት ዘድማ ነተጋህድ ዝወፀን ናይ ሸፈ ጻውዒታት ካልእ ሸፋፊኑ ንምቕራብ ሓደሽ ሜላታት ከቀያየር ይረአ ኣሎ ኣብቲ ሰልፊ ላዕለዋይ መዝነት ካብ ዘለዎም ወገናት ዝተዳለወ ምዃኑ ዝእመነሉ ኣብ ቀረባ ግዜ በጀነራል ባጫ ደበለ ዝተዘርግሐ ቀይሕ ባሕሪ ቆልጥፍን ኣድማዕን ምትሕጋዝ ኣብ መንጎ ኤርትራን ኢትዮጵያን ብዝብል ኣርእስቲ ዝወፀ ጽሑፍ ነይሩ ብውሃብ ጥቃል ሃገራዊ ድሕነትን ቤት ጽሕፈት ጉዳያት ወጻኢን ከኣይ ተዘርጊሑ ኣብቲ ጽሑፍ ቀሪቡ ዘሎ ርእሰ ሓሳብ ክንዕዘብ እንከለና ካብ ምሕጽንታ ናብ ምውርዛይን ናብ ጸለመን ዝናጠር መደረ ባጫ ሓድሽ ዘይኮነስ ናይቲ ስርዓት ቀደም ዝኸሰረ መሰረት ኣልቦ ኣብ ሓደ እዋን እንኮ ወነንቲ ባሕሪና ነርና ዝብል ጻውዒት ጥራይ ዘቃልሕዮ ንህዝቢ ኢትዮጵያ ኣንጻር ህዝቢ ኤርትራ ንምላዕ ዓልከኣ ኤርትራ ኣብዚ ከባቢ ከም ፈጣሪ ትዕግርግልን ኣገልጋሊት ካልኦትን ከም ዝኾነት ጸርፍን ሓሶትን ጠቐነን ብዝመልኦ ነድሪ ይገለጽ በመባል ነቲ ወገን ኢትዮጵያ ብዛዕባ ኣፍ ደገ ባሕሪ ብፍላይ ድማ ብመንግስቲ ተዳልዩ ክነሱ ብሽምባጫ ደበለ ዝተዘርግሐ ጽሑፍ ገብረ መልሲ ሂባያ ትርከብ በተወሳኺ ኤርትራ ኣብቲ ገብረ መልሳ ኣብ ኣርባዕታት ናጽነት ይግባኣ ከም ዝነበረ ኢትዮጵያ ግን ኣገልጋሊት ናይ ወጻኢ ብምዃን ኤርትራ ናጽነታ ከይትረክብ ኣብ ፌደሬሽን ክትቆረን ከም ዝገበረት ውን ጠቂሳ ዘላ ኮይና ድሕሪ ናይ 30 ዓመታት ብረታዊ ቃልሲ ግን ህዝቢ ኤርትራ ናጽነቱ ተጎናጺፉ ብሬፈረንደም ውን ዓለም ለኻዊ መሰላቱ ከም ዝኽበር ገይሩ ድሕሪ ምባል እቲ ኤርትራ ከም ናይ ካልኦት ተላኣኺት ጌርካ ዘቕርብ ክሲ ካብ ሓቂ ዝረሓቐ ኢላ እኳ ደኣ ኢትዮጵያ ዝተፈላለዩ ዕጡቓት ሓይልታት ብሽም ስርዓት ምልዋጥ እትህቦ ደገፍ ፍረ ኣይሃልዎ እምበር ንኣስታት 3 ዕቑድ ክቅጽል ጸኒሑ ይውን ኢላ ኣብዚ ከባቢ ሰላምን ምርግጋእን ዝዘርግ ስግኣት መን ከም ዝኾነ ዓለም ለኻዊ ማሕበረሰብ ዓለም ኣጸቢቑ ኣለሊዎ ኣሎ በመባል ውን ኤርትራን ኢትዮጵያ ክትከስስን ከላ ኤርትራ ኣንጻር ኢትዮጵያ ይኹን ካልእ ጎረቤት ሃገር ዝኾነ ናይ ምስፍሕፋሕ ወይ ጎበጣ ዛዕባታት የብላን ውግእ ዘስዕቦ ቆጠባዊ ዕንወትን ሰብኣዊ ክሳራን ጽቡቕ ጌራ ትፈልጠያ ኣብ ዓንድታት ዓለም ለኻዊ ሕጊ ዝተመርኮሰ ልዕላውነትን ግዛታዊ ክብሪ ሃገራትን ህዝብታትን ኣብ ዝቕበል ሓድሕዳዊ ምክብባር ከም እትኣምን ወትሩ ምስ ጎረባብታ መደባት ሰላም ምርግጋእን ምትሕጋዝን ክዓዝዝ እትጽዕር ሃገር ምዃና ውን ገሊጻላ نحجز تدالو الزيناتات ازينيرو بكالك سب نرغب سلام نعخم